ተኸታተልቲ መደብ ውራይና። መደብ ውራይና ኩሉ ሻብ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ኣብ ህልው ኩነታት ሃገርና፣ ዓለምና ከምኡ እውን ኣህጉርና ጋሻ ብምዕዳብ ሓሳባት እንለዋወጠሉ ትሕዝቶ እዩ። ንሎም ድማ ሓደ ጋሻ ሒዝና መፂና ኣለና። ጋሻና ኣይተ ሙዑዝ ገብረ ኣምላክ ይበሃሉ። ኣብ መበል 38 ዋዕላ መራሕቲ ሕብረት ኣፍሪካ መሰረት ጌርና ሓሳባት ክንቀያየር ኣብዚ ጋሻ ኮይኖም መፂኦም ኣለዉ እሞ፣ ፈለማ ብሽም ተመልከትናን ከምኡ ድማ ብሽም ትካል ብሮድካስቲንግ ኮርፖሬሽን ከመስግኖም ፈቲ። ጋሻና እንኳዕ ደሓን መፁ። የቐንየለይ፣ እንኳዕ ደሓን ጽናሕኩም። ከምቲ መእተዊ ዝበልክዎ መበል 38 ዋዕላ ሕብረት ኣፍሪካ ኣብዚ ኣብ ኣዲስ ኣበባ ክሳለጥ እዩ። ነዚ ዋዕላ መሰረት ምግባር ድማ ምናልባት ኣፍሪካ ከም ኣፍሪካ ኣብ ኣጀንዳ 2063 ዝሓዘቶም ውጥናት ወይ ትልምታት ኣለዉ። ነዞም ሓሳባት እዚኦም መሰረት ጌርና ካብ ሰዓት 12 ክሳብ ሰዓት 1 ኣብ ዝህልወና ጻንሒት ሓሳባት ክንቀያየር ኢና እሞ፣ ያው ደጊመ ምስጋና ከቕርብ ይደሊ። ምናልባት ንዝገበርናሎም ዕድመ ግዜኦም ሰዊኦም፣ ምንም ካሊእ ቆጸሮ ከይሃቡ ሓሳበይ ከካፍል ድልው እየ ኢሎም ብምምፅኦም ብሽም ትካል ብሮድካስቲንግ ኮርፖሬሽን ከምኡ እውን ብሽም ተመልከትና ደጊመ ከመስግን ይደሊ እሞ፣ ኣይተ ሙዑዝ፣ ፈላሚ ገይረ ዝመረፅክዎ ሕቶ ምናልባት ኣጀንዳ 2063 ክበሃል ከሎ ሰፋሕቲ፣ ዕሙቕ ዝበሉ ፖለቲካዊ፣ ማሕበራዊ፣ ዲፕሎማሲ፣ ከምኡ እውን ቁጠባዊ ዝኾኑ ትልምታት ኣለዉ፣ ራእታት ኣለዉ፣ ሸቶታት ኣለዉ። እዞም ሸቶታት እዚኦም ኣፍሪካ ምናልባት ንምቕያር፣ ሪናይንሰስ ናይ ኣፍሪካ ንምስላጥ ተባሂሎም ዝተሓንፀፁ እዮም። ኣብ 50 ዓመት ውሽጢ ኣፍሪካ ክተሳልጦም እዮም ተባሂሎም ከም መርሒ ዝተቐመጡ ነጥብታት እዮም። ነዚኦም እናልዐልና፣ እንታይ መልክዕ ኣለዎም፣ እንታይ ለውጥታት ኣለዎም፣ እንታይ ክያደ እኒኦ፣ እንታይ ሸቶታት ተመዝጊቡ፣ እንታይ ከይተርፉና ዝብል ነገራት እናልዐልና ኢና ክንዝቲ እሞ፣ ከም ፈላሚ ገይረ ዝወሰድክዎ ኣብ 2063 ብቁጠባኣ ዝደልደለት ኣፍሪካ ምርኣይ ዝብል ከም ሓደ ራእይ ዝተቐመጠ ነገር ኣሎ። ቁጠባ ምትእስሳር ብምዕባል ድማ ኣፍሪካ ብኩለን ኣህጉራት ዓለምና ተመራፂት ፓርትነር ትኾነሉ፣ ተሓራይት ትኾነሉ ምፍጣር ይብል እዩ እሞ፣ እዚ ከመይ ኢና ንኸድ ዘለና? ከም ሃገር ከም ኣብነት ንወስዶ ንኽእል ኢና። ከም ኣህጉር ኸ እቲ ዝድለ ነገር ናይ ሃገራት ድምር ውፅኢት ስለ ዝኸውን፣ ከም ኣብነት ናይ ዓድና ጉዕዞ ከም ተምሳል እናወሰድና፣ ብፍላይ ኣብዚ ቁጠባዊ ምትእስሳር እንብሎ፣ ኣብዚ ቁጠባዊ ለውጢ እንብሎ፣ ምድልዳል እንብሎ፣ ከም ኣፍሪካ ትኸዶ ዘላ ክያዶ ከመይ እዮም ዝርእይዎ? ከም ሓደ ተዓዛባይ፣ ከም ሓደ ኦፒኒየን፣ ከም ሓደ ኣፍሪካዊ እዚ ኸይዲ እዚ ከመይ እዮም ዝርእይዎ ንሶም? ጽቡቕ። ማለት ሕብረት ኣፍሪካ ኣጀንዳ 2063 ኢሉ ካብ ዝሓዞም ትልምታት ውሽጢ ብቁጠባኣ ዝደልደለት ኣፍሪካ ምርኣይ ዝብል እዩ። እዚ ድማ ኣፍሪካ ባዕልተን ባዕልተን ናይ ኣፍሪካ ሃገራት ብመሰረተ ልምዓታት ዝተኣሳሰራሉ ኩነታት፣ ብቴክኖሎጂ፣ ብሕርሻ፣ ብንግዲ ዝተኣሳሰራሉ ኩነታት ያው ፈጢረን፣ ያው ቀጻላይ ዜጋታት ኣነ ኣፍሪካዊ እየ እምበር እዚ እየ ዘይትብለሉ ኩነታት ንኽፍጠር ዓብዪ መሰረት ዘንጽፍ እዩ ተባሂሉ እዩ ዝበል። እሱ እውን ያው ከምቲ ንፈልጦ ሓደ ፓስፖርት፣ ሓደ ወጥ ዝኾነ ናይ ኣፍሪካ ፓስፖርት ንኽህሉ እውን ከም ሓደ ተዓይስሙ ዝተገብረ ነገር ኣሎ። እዚ ከም ዓድና፣ እዚ ከም ሃገርና ኢትዮጵያ ክንወስድ ከለና፣ እዚ ናይ ቁጠባ ምትእስሳር ዓብዪ ኣስተዋፅኦ ኣብ ምግባር ትርከብ። በተለይ ኣብ ናይ መብራህቲ፣ ሓይሊ መብራህቲ ኣብ ምክፍፋል ጅቡቲ ያው ንፈልጦ ኢና፣ ምስ ኬንያ፣ ምስ ደቡብ ሱዳን፣ ምስ ሱዳን ኣብዚ፣ ካብኡ ከዓ ሓሊፉ ርሕቕ ናብ ዝበለ እውን ዝኸደሉ ሚንስ እውን ዝርግሐታት እውን ኣሎ። ገና ቀጻላይ እዩ። እዚ ኢኮኖሚ ኢንቴግሬሽን ይፈጥር። ናይ ኢኮኖሚ ምትእስሳር ሓቢርካ ናይ ምዕባይ ኩነታት ዝፈጥር እዩ እዚ። ኢሉ እውን ናይ መንገድታት እውን ናይ መሬት ናይ መጓዓዝያ መንገዲ፣ ፈጣን መንገድታት ናብ ኬንያ ዝተሰርሐሉ ኩነታት ኣሎ። ናብ ካልኦት እውን ያው ኣሎ፣ ግን ገና ብዙሕ ነገር የቐርየና እዩ። ኣብዚ ነገር እዚ፣ ኣብዚ መንገዲ እዚ ብጣዕሚ ብዙሕ ነገር የቐርየና እዩ። ሓንቲ መንገዲ እያ ተሳልጥ ዘላ፣ ካሊእ ግን የለን፣ ገና እዩ። እቲ መስመራት ኣሎ፣ እቲ ፕላን ኣሎ፣ እቲ እቅድ ኣሎ፣ ግን ተግባራዊ ምግባር ግን ገና ብዙሓት ማሕለኻታት ስለ ዘለዉ ገና ተፈጻምነት ዝላሕልሐ እዩ፣ ዝነኣሰ እዩ ዘሎ። ኢሉ እውን ብባቡር መንገዲ እውን ካብ ኢትዮጵያ ጀሚርካ ክሽካብ ደቡብ ኣፍሪካ፣ ካብ ደቡብ ኣፍሪካ ናብ ኩለን እንታይ ስሙ ዝዝርጋሕ ናይ ባቡር ትራንስፖርት እውን ናይ ህዝብን ኢሉ እውን ናይ ኣቕሓን ትራንስፖርት ክህሊ ብባቡር እውን ሓደ ብመንገዲ ምትእስሳር ዝብል ፖሊሲ ኣብ ዝሓዘ ኣጀንዳ እውን ሓደ እዩ። እዚ እውን ኣብ ዝተወሰነ ሃገራት ዝኸዶ ክያድታት ኣሎ። ዝተወሰነ ግን ዝተበጣጠሰ እዩ፣ ገና እዩ። ምክንያቱም እንታይ እዩ፣ ውሽጢ ሰላም ተዘየልዩ ንኢኮኖሚ ብዓብዩ እዩ ዝሃስዮ፣ ብዓብዩ ዝጎድኦ። ውሽጢ ሰላም ተዘየልዩ፣ ሃገራት ሰላም ተዘየልዩ ካብ ሓንቲ ዓዲ ናብ ሓንቲ ዓዲ ዝግበር ኢኮኖሚያዊ ምንቅስቃስ ክህለ ይኽእልን። እና እዚ ኣብቲ ቁጠባዊ ደልዳላ ድልዱል ዝኾነ ቁጠባ ኣብ ምፍጣር ኣፍሪካ ንትኸዶ ክያዶ ዕንቅፋት ይኾና እዩ። ሰላም ተዘየልዩ ዕንቅፋታት ይበዝሕ። ሰላም ተልዩ እዩ እቶም ቁጠባ ኢኮኖሚ ብናይ ማኣድን ኢኮኖሚ ብጣዕሚ ዝበልፀገት እያ ኣፍሪካ። ብማኣድን ዝበልፀገት ሃገር እያ። ናብ ረብሓ ንምቕያር ግን ሰላም የድሊ። እቲ ማኣድን ኮፍ ኢልካ ብደንቢ ሓሲብካሉ ብቴክኖሎጂ ብዝተረቐቐ መልክዑ ኣውፂኻ ነዛ ሃገር እዚኣ ንኣህጉር ኣፍሪካ ኣብ ረብሓ ንኽውዕል ኣብ ምግባር እንኸዶ ዘለና ክያዶ ዕንቅፋታት ኣለዉ። እቶም ዕንቅፋታት ስእነት ሰላም እዩ። ሰላም ተዘየልዩ እቲ ናይ ቁጠባ እቲ ሕብረት ኣፍሪካ ዝኸዶ ዘሎ ኣጀንዳ 2063 ሜይቢ ዘይክትግበር ይኽእል። ኢትዮጵያ ግን እዚ ነገር እዚ ብሰፊሑ ትኸደሉ ነገር ብመንገዲ ኢልካ ብመብራህቲ ኢልካ ትኸዶ ዘላ ክያዶ ከም መርኣያነታ ዝግለጽ እዩ። እዚ እውን ኣብተን ካልኦት እውን ብኸምዚ ዓይነት ተኸይዱ እቲ ዝተተሓዘ ናይ 50 ዓመታት እቅድ ተግባራዊ ዘይኾነሉ፣ እውን ዘይኾነሉ ምኽንያት የለን። ግን ኣብቲ ማእኸላት ዝተፈላለዩ ዕንቅፋታት ኣለዉ። ሰላም ስእነት፣ ዕልዋ መንግስትታት፣ ብሓይሊ ናብ ስልጣን ምውፃእ፣ ከሊእ ከሊእ ዘለዉ ብሕልቢ ኣብ ኮንጎ ካልኦት ካልኦታት ዘለዉ፣ እዚ ምስ ቴሮሪስት ዝተተሓሓዘ ኣብ ውሽጥኻ ዝፍጠሩ ቴሮሪስታት ከም ሶማልያ ኣከባቢ ዘለዉ፣ እዚ ንኢኮኖሚ፣ ነቲ ኢኮኖሚ ናይ ምዕናው፣ ኢኮኖሚ ዝዝርጋሐ እቲ ፈጣን ኢኮኖሚ ዕብየት ንኸይህሊ ዕንቅፋት ይኾኑ እዮም። ባቡር እኮ ሰላም ክህሊ ከሎ እዩ ባቡር እውን ዝሰርሕ። ሕዚ ብባቡር ኢትዮጵያና ጅቡቲ ብባቡር ተኣሳሲረን፣ ክንደይ መኻይን ዝሽከምኦ ብሓደ ግዜ ሓንቲ ባቡር ተሸኪማቶ ትኣቲ ናብ ኢትዮጵያ። ኤክስፖርት እውን ብሓደ ግዜ ኤክስፖርት ይኸውን። እዚ እቲ ናይ ባቡር መንገዲ ልምዓት ዘምፅኦ ፈጣን ናይ ኢኮኖሚ ታይስሙ እዩ እና እዚ ሕዚ ክስፋሕፋሕ እዩ ዝግባእ። እቲ ናይ መብራህቲ እውን ከምኡ ክስፋሕፋሕ እዩ ዝግባእ። እና ኣብዚ እቲ ጅማሮታት ኣለዉ፣ ግን ብቲ ዝድለ መልክዑ እናኸደ ከም ዘይኮነ እየ ኣነ ዝኣምን። ግን ምናልባት እዛ ሕቶ እዚኣ ካብዚ ሕቶ እዚ ከውፃና ከምቲ ዝብሎ ኣፍሪካ ብቁጠባኣ ዝደልደለት ተመራፂት ተሓራይት ክትኸውን ዝብል እዩ እቲ ራእይ ዘቕምጦ። ንሱ ጥራሕ እንተይኮነ፣ ኣፍሪካ ከም ትልሚ ሒዛቶ ዘላ ከም ራእይ ተቐሚጡ ዘሎ ካብቲ ቁጠባ ከይወፃና ክንርኢ ከለና፣ ደላላ ቁጠባ ጥራሕ ከይኮነስ ሰስተነብል ዝኾነ ቀፃሊ ዝኾነ ዓቕሚ፣ ዘይበታተኽ፣ ካብ ጀነሬሽን ናብ ጀነሬሽን ካብ ግዜ ናብ ግዜ ድማ፣ ስሉጥ ዝኾነ ዘይቆራረፅ ዘይበታተኽ ቀፃልነት ዘለዎ ዓቕሚ ቁጠባ ምፍራይ እዩ ዝብል። ምናልባት ኣፍሪካ ከምቲ ዓንቶ ዝበልዎ ኣይተ ምዑዝ ብሃፍተ ገነት ትሕመ ኣህጉር ኣይኮንትን። ኣፍሪካውያን ምናልባት ምስ ሃፍቲ ተተሪእሶም ዝሓድሩ ግን ድማ ንሃፍቶም ብኣግባቡ ዘይጥቀሙ ህዝብታት እዮም ኢልካ ምውሳድ ይከኣል እዩ። ኣህጉር እያ ኢልካ ምውሳድ ይከኣል እዩ። ምናልባት ነዚ መሰረት ምግባር ድማ፣ ገለገለ ናይ ወፃኢ ሓይልታት ወይ ምዕራባውያን ንበሎም ከም ንኣፍሪካ ከም ናይ ጸልማት ኣህጉር ገይሮም ዝርእይዎ ዝስእልዎ ኩነታት በብግዚኡ ንሰምዐሉ ኩነታት ኣሎ። ኣፍሪካ ግን ተሪእናዮ ከምቲ ዓንቶ ክልዕልዎ ዝፈተኑ፣ ብሃፍቲ ማይ ሕዚ ንኣብነት ተወሲድና፣ ኢትዮጵያ ተወሲድና ሕዚ ብርክት ዝበለ ሃፍተ ገነት ኣለዋ ማይ። ኣፍሪካ እውን ንባዕሉ ከም እኒ ቪክቶርያ ዝበሉ ኮንጎ ዝርከብ ባሕሪ፣ ነንዶና ኣፍሪካ፣ እቲ ሓይሊ እሱ ብጂኦተርማል ወይ ከዓ ብፀዓት ወይ ብሓይሊ ማይ ተጠቒምናሉ፣ ነዶ ንኣፍሪካ፣ ካብ ኣፍሪካ ስግር እውን ንካልኦት ኣውሮፓ ሃገራት እውን ክባፃሕ ዝኽእል ዓቕሚ ዘለዋ ሃገር እያ። ንሱ ጥራሕ ኣይኮነን፣ ከምቲ ዓንተዎ ዝበልዎ ብሃፍቲ ማኣድን፣ ከም ሕዚ እውን ዲሞክራቲክ ኮንጎ ወሲድና ኣልማዝ፣ ወርቂ፣ ፕላቲኒየም፣ ካልኦት ማኣድናት ክባር ንብሎም ማኣድናት ኢትዮጵያ ሓዊሱ ዘለወን እየን። ግን ህዝብታት ኣፍሪካ ነዚ ሃፍቲ እዚ ተተሪእሶምዎ ዝሓድሩ እምበር ናብ ረብሓ ዝለወጥዎ ኣይኮኑን። ብዙሓት ምስምሳት ይቐርቡ እዮም። ከምቲ ዓንቶ ዝተባሃለ ዝተምሃረ ሓይሊ ሰብ ዘይምህላው ጥራሕ ኣይኮነን። እቲ ዋና ነገር ኣፍሪካ ብናይ ሕድሕድ ኩናት ሰብ ንሶም ስለ ተሓማመሱ ናብዚ ናይ ምዕባለ በሪ ወይ ዝላ ዘይኸድሉ መንገዲ ኣሎ ይብሉ። ብኣውሩ ግን ዝለዓሉ፣ ምናልባት ኣብኡ ከርጉድለይ ስለ ዝደለኹ ኣይተ ምዑዝ፣ ብኣውሩ ግን ዝለዓሉ እዚ ስእነት ሰናይ ምምሕዳር ኣብ ኣፍሪካ ዝገንገነን ሱር ዝሰደደን እዩ። ኣፍሪካውያን መራሕቲ መብዛሕትኦም ኣምባገነን መራሕቲ ኮይኖም ይመፁ እሞ ሃፍተ ገነት ኣፍሪካ ንውልቀ ጥቕምን ዝናን ካብ ምጥቃም ሓሊፎም ንህዝቦም ኣብ ምልማዕ፣ ናይ ህዝቦም ናብራ ኣብ ምልዋጥ እዚ ዝበሃል ዝሳገር ራእይ ስለ ዘይብሎም እዩ ዝብሉ እውን ኣለዉ። ኣብ ሰናይ ምምሕዳር ዝፍጠር እዚ ናይ መልካም ኣስተዳደር ንብሎ ወይ ሰናይ ምምሕዳር ንብሎ ፀገማት ሙስና ብኣውሩ ኣብ ኣፍሪካ እቲ ዝዓበየ ፀገም ተባሂሉ ዝውሰድ ነጥብታት እዮም። ንሶም ኣብዚ እንታይ እዩ ዘለዎም ሓሳብ? ማለት ፅቡቕ፣ እቲ ዝዓበየ ያው እቲ ዘሎ ሃፍተ ገነት ናይ እዛ ዓዲ እዚኣ፣ ናይ ኣፍሪካ ኣህጉር ናብ ረብሓ ንኸይውዕል ኣምባገነናዊ ዝኾነ ምሕደራታት ናይ ኣፍሪካ መንግስታት ባህሪ፣ ናይ ኣምባገነን ባህሪ እዩ። ኣምባገነናት ዝበዝሕሉ ባህሪ ስለ ዝኾነ እዩ። እዙይ ንውልቆም ንቤተሰቦምን እቲ ማኣድን ይኹን እቲ ዘሎ ሃፍቲ ንግለ ንውልቀ ረብሐኦም እዮም ዘቕምጥዎ። ዘሪፎም ናብ ኣውሮፓ ሃገራት፣ ናብ ከሊእ ባንክታት ኣብ ውጭ እዮም ኢንቨስት ዝገብርዎ። ካብ ኣፍሪካ ወፃኢ ኣብ ዘለዋ ዓድታት፣ ኣብ ዝማዕበለ ዓድታት እዮም ኢንቨስት ዝገብሩ። ዓዶም ካብ ዘማዕብሉ ካልኦት ክፍለ ዓለማት ከማዕብሉ ይመርፁ። እዚ ከዓ ናይ ድሕረት ድሕረት እዩ። ካልኦት እውን ቅፍድድ ኣቢሎም ነቲ ህዝቢ ከይለምዕ፣ ናብ ማኣድን ከይሓስብ፣ ብጦርነት ድዩ ብስእነት ሰናይ ምሕዳር ድዩ ቀፍዲዶምዎ ይነብሩ። እዚ ናይ ውጭ ዜጋታት መፂኦም ግን እታ ሃፍተ ገነት ናይ ኣፍሪካ ክብዝብዝዎ ኢኻ ትርኢ። ፃዓዱ ኢኻ ትርኢ፣ ኣብ ብዙሓት ናይ ውጭ ዜጋታት ኢኻ ትርኢ። እዚ ድማ ሰላም ተልዩ እንታይ ክኸውን እዩ? ሰላም ተልዩ ናብ ማኣድኑ ክሓስብ እዩ። ሰላም ተልዩ ዝተመራመረ ዝፈልጥ ሰብ ክህሉ እዩ። ዝፈልጥን ዝተመራመረን ብቴክኖሎጂ ዝተዓጠቐን ኣፍሪካዊ ዜጋ ተተፈጢሩ እቶም ማኣድናት ብምንታይ መልክዑ ናብ ረብሓ ከም ዝቕይሮም ይፈልጥ እዩ። እቶም ማኣድናት ብምንታይ መልክዑ ወፂኦምስ ናብ ረብሓ ህዝቢ፣ ናብ ህዝብስ ብኸመይ እዩ ኣድሬስ ዝግበሩ? ናይ ኢንፍራስትራክቸራት ማኣድን ሓደ ቦታ ማኣድን ዝወፆ ከባቢ ተኮይኑ መንገዲ ክስርሐሉ እዩ። ኣብኡ ህንፃታት ክህሉ እዮም፣ ማይ ክህሉ እዩ፣ ኩሉ ነገር ክህሉ እዩ። እዚ ዝተምሃረ ስለ ዓዱ ዝቁርቆር ዝተምሃረ ዘገናዝብ ሓይሊ ተልዩ እዩ። ብጣዕሚ ዘሕዝነካ ግን ናይ ኣፍሪካ መራሕቲ ናይ ውጭ ናይ ካብ ኣፍሪካ ወፃኢ ዘለዉ ሃገራት ብሞግዚት ዝነብሩ ዳርጋ ጌርካ ኢኻ ዝሰኣል። እንታይ እዩ? ከናሽዎም ኢኻ ትሰምዕ፣ ከቃልልዎም ኢኻ ትሰምዕ ብተግባር። ንምንታይ? ካብ ዓዶም ዘሪፎም ኣብ ዓዲ ማቶም ኢንቨስት ይገብርዎ። ኢንቨስት ምግባር ጥራሕ ኣይኮነን ኣይተ ምኡዝ፣ ምናልባት በጀት ኣፍሪካውያን እንተርኢና ኩሉ ግዜ ፓርላማ ዝፀድቕ ተሎ ዝተወሰነ በጀቶም ካብ ናይ ወፃኢ ዝግበር ሓገዝ እዩ ዝብል። ካብ ዓርሶም ካብ ጓጎኦም ዝኸደ ሃፍተ ገነት መሊሱ ዝልምንሉ ተጠወርቲ ዝኾንሉ ከይድታት እውን ኣሎ። ኣብዚ እውን ከዕንቅፈካ፣ ኣብዚ ትኽክል እዩ። ንሕና ቆም ኢልና ሓሲብና ናብ ማኣድናትና ናብ ዘለና ሃፍተ ገነት ንኸይንኣቲ ናይ ውጭ ጣልቃ ገብነት ይበዝሕ፣ ናይ ወፃኢ ጣልቃ ገብነት ይበዝሕ። ኮሽ ብዝተፈላለየ መልክዑ እናተፈልፈሉ ዕልዋ መንግስታት ዝፍጠር ዘሎ ስኡልካ ጣይስሞ ኣይኮነን። ናይ ውጭ ጣልቃ ገብነታት፣ ናይ ውጭ ሓይልታት ቆም ኢልና ሪሶርስና እንትን ከይንገብር እቲ ዝገብሩና ኩነታት ኣሎ። ነገር ግን ብብድር እውን ብልቓሕ መልክዕ ይሁኻ፣ ልቓሕ ኣብ ሰዓትካ ተዘይመሊስካ እናበሉ እናፈራርሑ ኣብ ትሕቲኦም ከኑሩኻ እዮም ዝደልዩ። ኣብ ትሕቲኦም እና ናይ ውጭ ሓይልታት ኢደ እታውነት። ኢደ እታውነታት ኣሎ። ናይ ኣፍሪካ መራሕቲ ድማ ብዓርሰ እምነት፣ ዓርሲ ዘይምትእምማን ኣሎ። ዓርሶም ዘይተኣማመንሉ ኩነታት ሓደ ብሙስና ዝተዘፈቑ እዮም። ብበዝሒ ናይ ኣፍሪካ መራሕቲ ኣብ ሙስና ውሽጢ ዝጠለቑ እዮም። እና እዚኡ ኢኻ ትርኢ ኢልና ናብ ዓድና እኳ ተኣቲኻስ ማዕድናትና መን እዩ ዝብሎ? ኣብዚ ቀረባ ግዜ ናይ ትግራይ ኩነታት እኳ ተሪእኻስ ኣብ ምዕራብ ትግራይ ወርቅታት ይእረ ኣሎ። ኣብኡ ዘይረአ ናይ ውጭ ዜጋ የለን እዩ ዝበሃል። ዝዋዳእ ዘሎ፣ ሰላም ዝስእን ዘሎ እውን በቲ ማዕድን ምኽንያት እዩ። በቲ ማዕድናት ምኽንያት ኣፍሪካ ሃገራት ድማ ዕልዋ መንግስቲ ዝፍፀም ዘሎ ኣብቲ ዓዲ ኣትዮም ማዕድን ናይቲ ዓዲ ዝጉሕጉሑ ናይ ኣውሮፓስ በሎ ኣሜሪካ፣ ኤሽያ ሃገራት ድሌት ሰላም ተልዩ እቲ ማዕድን ክወስዶ ይኽእሉን። ነቲ ሓደ ጦርነት መሳርያ እናቐበሉ፣ ነቲ ሓደ ገለ እናሃቡ፣ እሱ ባዕሉ ንባዕሉ እናተናቖተ፣ እሳቶም ማዕድን ጓሕጒሖም ክኸዱ ስለ ዝደልዩ እዮም። ስለዚ እዚ መራሕቲ ኣፍሪካ ክነቕሕሉን ጀነሬሽን እዚ ክልወጥ ኣለዎ እዩ። እዋ። ግርም፣ ናብቲ ካልኣዋይ ኣጀንዳ 2063 ካብ ዘቕምጦ ሓደ ዓብዪ ነገር እናልዕናዮ ፀኒሕና ኢና፣ እናተናኸፍናዮ ብደንቢ ክግለፅ ስለ ዘለዎ፣ ሓደ እንታይ እዩ ዝብል፣ ኣፍሪካ ድምፂ ጥይት ዘይስምዐላ ኣህጉር ምግባር እዩ እቲ ባህጊ። ከም ባህጊ ተቐመጠ ኣሎ፣ ከም ትልሚ ተቐመጠ ኣሎ። ኣብ ኣጀንዳ 2063 ክንበፅሖ ወይ ክነዕውቶ ተባሂሉ ካብ ዝተቐመጠ ሓደ ነገር፣ ኣብ ኣፍሪካ ድምፂ ጥይት ዘይስምዐሉ ውሑስ ሰላም ዝዓሰላ ኣፍሪካ ሃኒፅካ ምርኣይ ዝብል ኣሎ። ምናልባት እዚ ባህላ እዚ ወይ እዚ ትልሚ እዚ ንኣፍሪካ ይገልፃ ዶ? ናይ ብሓቂ በቲ ዝተቐሚጡ ዘሎ 2063 ንበፅሖ ዶ? ስፔሻሊ እዚ ኣፍሪካ ድምፂ ጥይት ዘይስምዐላ ዝብል ካብ ዝሓልፎ፣ ተዘይተጋግየ 3-4 ዓመታት ሓሊፎም ይኾኑ እዮም። ኣብ ሕዚ ዘለናሉ 2025 እዩ በቆፃፅራ ፈረንጂ። ሶ ኣፍሪካ ድምፂ ዘይስምዐላ ዝብል ኣጀንዳ 2063 ኣቐሚጥዎ ኣሎ። ብተግባር ግን ይኾን ዶ ኣሎ? እዚ ዘይኮነሉ ምኽንያት እንታይ እዩ? ከመይ ኢና ግን እዚ ነተዓርቆ ብስሩኸ? ኣፍሪካውያን፣ ትኽክል እዩ፣ ሰላም፣ ውሑስ ሰላም ክህልወና ኣለዎ። ከም ኣህጉር፣ ከም ዜጋ ክንዓቢ ክንልወጥ ተኾይና፣ ልዕሊ ኩሉን ቅድሚ ኩሉን ሰላምና ውሑስ ክኸውን ኣለዎ እዩ። ሰላም ናይ ኩሉ ነገር መሰረት ስለ ዝኾነ፣ ኣፍሪካውያን ግን ነዚ ትልሚ እዚ ከቕምጡ ከለዉ፣ ናይ ማን ዝትግበር ትልሚ ድዩ ተቐሚጡ? እዚ ከመይ እዩ ክሳነ ዘለዎ? እቲ ሓሳብ እዚ ምስቲ ዘሎ ህልው ኩነታት ኣፍሪካ ክንሪኦ ከለና ሕዚ ይኽደና ዶ ዝብል ነገር ኣብኡ እስኪ ናቶም ትዕዝብትን ሓሳብን ክሰምዕ ደሊ። ብጣዕሚ ፅቡቕ። ማለት ኣፍሪካ ድምፂ ጥይትን ጥይትን ዘይሰምዐላ ያው ብእቅድ ተታሒዙ እዩ። እዚ እቅድ እዚ እንዲያውም ግዜኡ ሓሊፍዎ እዩ። ኣብ 2020 ኣካባቢ እዩ ዝነበረ፣ ሓሊፉ። እንዲያውም ይብእስ እዩ ዘሎ። ተሪእናዮ ዝበኣሰ እምበር ናብዚ እቅድ እዚ ተግባራዊ ዝኾነሉ ኩነታትስ ኣይኸይድን ዘሎ። እስኪ ብኣፍሪካ ቀንዲ እኳ ንሕሰብ። ቀርኒ ኣፍሪካ እንታይ ትመስል? ሱዳን እኮ ዝሐሸ ሰላም ነይርዋ። ሕዚ እንታይ እኒኣ? ኮንጎ ዝኸውን ዘሎ ኩነታት ምስ ሩዋንዳ ዘሎ ነገራት፣ ሰላምሲ ናብ ዝበኣሰ እዩ ዝኸይድ ዘሎ። እቲ ኩነታትሲ እንኳንስ ክሐይሽ፣ ጥይትን ድምፂ ጥይትን ጠፊኡ ሰላም ዝዓሰለላ ኣፍሪካ ንምህናፅ ዝብል እቅድ ፅቡቕ እኮ እዩ። እዚ ክእቅዱ ከለዉ ግን ትልሚ ክትልሙ ከለዉ፣ እዚ ትልሚ እዚ ከውፅእዎ ከለዉ ንሳቶም እውን ኣብቲ ውሽጢ ትልሚ ክሕምሱ ይግብኦም ነይሩ። ተግባራዊ ንምግባር ንሰላም ቅሩብ ምዃን ክኽእሉ ነይርዎም። ውሑስ ሰላም ዘረጋግፁ መራሕቲ እዮም። ገዶኹም መራሒታ ይበሃል። ሓደ መንግስቲ ሰላም መራፂ ተኾይኑ ሰላም ይኸውን። ኣብ ትሕቲኡ ዘለዉ ነገራት ክስተኻኸል ክኽእል ኣለዎ። ዲሞክራሲ ከስፍሕ ክኽእል ኣለዎ። ዲሞክራሲ ብንግግር ዝኣምን ኣፍሪካዊ ክህሉ ኣለዎ። ሕዚ ግን ኣብ ኮንጎ ንሪኦ ዘለና እንታይ እዩ? ዕልዋ መንግስቲ ብንግግር ምባል ኮ ይከኣል። ናይ ሱዳን እንታይ እዩ? ክልቲኦም ከመይ እዮም እኒአው ሕዚ? ብንግግር ኮ ኩሉ ነገር ምፍታሕ ይከኣል። ናይ ኢትዮጵያ ችግር ኮ ሓያል ጦርነት ተካሂዱ ክንደይ ደም ተፋሲሱ። ሕዝስ ብንግግር ያው ናብ ሰላም ተመሊሱ። እዚ ፅቡቕ እዩ። ኢትዮጵያ ምስ ሶማልያም ዝነበረ ኩነታት ብንግግር ኣብ ምፍታሕ ደረጃ ትርከብ። እዚ ፅቡቕ እዩ። ከምዚ ክልመድ ይግብኦ ነይሩ። ግን ኣነ ብናተይ እቲ ሓድሽ ጀነሬሽን ብትምህርቲ ዝበሰለ፣ ብቴክኖሎጂ ዝተዓጠቐ፣ ፍቕሪ ሃገሩ ዝስምዖ ዜጋ፣ ወጣት መንእሰይ፣ እቲ ነገራት ናብ ዲሞክራሲ እናቐየሮ ምስ መፀ፣ እዚ ነገር እዚ ክኽሰት ይኽእል፣ ክፍጠር ይኽእል። ብበዝሒ ብዲክታተር ዝመፀ ኣመፃፅኣ ብዙሕ ነገር ጥፍኣት እናጥፈአ እዩ ዝመፅእ። ቶሎ ክወርድ እውን ኣይደልን። ምርጫ እውን ኣይገብርን። ንኣብነት ኤርትራ እኮ ዕድመ ልክዓ ምርጫ ገይራ ኣይትፈልጥን። ምንም እኮ ገይራ ኣይትፈልጥን። እንታይ እዩ? ሰላም ምስ ሱዳን ጦርነት፣ ምስ ኢትዮጵያ ጦርነት፣ ምስ ጅቡቲ ጦርነት፣ ምስ የመን ጦርነት እያ ኣሕሊፋቶ። ኣፍሪካውያን ቆም ኢሎም፣ ቆይሞም ጠጠው ኢሎም፣ ኣብ ዘለዎ ጠጠው ኢሎም፣ ሓደሽቲ ወለዶ ዝተምሃሩ፣ ብቴክኖሎጂ ዝተዓጠቑ ሓደሽቲ ወለዶ ኣብ ትሕቲኦም እናብቅዑ መፂኦም ስልጣን ሽግግር ክፍፅሙ ክኽእሉ ኣለዎም። ንወጣት ስልጣን ሽግግር ብዲሞክራሲ ኣገባብ፣ ፍትሓዊ ብዝኾነ ኣገባብ፣ ህዝቢ ይኾነኒ እዩ ንዝብሎ፣ ንህዝቢ ዕድል ምምራፅ ሂቦም፣ ወጣት መናእሰይ ናብ ኣመራርሓ ኣምፂኻ፣ ዲሞክራሲ ተሰፊሑ፣ ኩሉ ነገር ሰላም፣ እቱ ጥይትን ድምፂ ጥይትን ዝጠፍአሉ ዓዲ ሽዑ እዩ ዝበል። ስለዚ ብሓሳብ ዝኣምን ብሓሳብ ዝኣምን፣ ብምንግጋር ዝኣምን ወለዶ ክፍጠር ወለዶ እንተተፈጢሩ እዩ ጥይትን ድምፂ ጥይትን ዝጠፍእ እምበር፣ ካብ ዝነኣሰ ናብ ዝዓበየ እዩ ዝኸይድ ዘሎ እምበር፣ ከምዚ ከባቢና እኳ እንተርኢናዮ፣ ካብ ቀርኒ ኣፍሪካ እኳ እንተርኢናዮ፣ ካብ ዝነኣሰ ናብ ዝዓበየ እዩ ዝኸይድ ዘሎ እምበር፣ እቲ ግጭትስ እናነኣሰ ኣይኮነን ዝኸይድ ዘሎ። እና መጀመርያ ዝበሰለ፣ ብበሳል ኣተሓሳስባ፣ ብዲሞክራሲ ኣሚንካ፣ ብንግግር ምእማን፣ ብሓሳብ ልዕልና ምትዕራቕ ይከኣል እዩ። ብሓሳብ ልዕልና ዝሐሸ ሓሳብ ዘለዎ ዕድል ምሃብ፣ ንዝሐሸ ሓሳብ ዘለዎ ህዝቢ ይኹነኒ ንዝብሎ ዕድል ምሃብ። እዚ ተልዩ እቲ ሰላም ይመፅእ። ሰላም ተልዩ ጥይትን ድምፂ ጥይትን ክጠፍእ ይኽእል እምበር፣ ብዘለናዮ ኩነታት ኣነ ናይ ወረቐት ትልሚ ኮይኑ ከይተርፍ ጥንቃቐ የድልዮ እዩ። የድልዮ እዩ ብደንቢ። እንዳውም ኣብዚ ሕዚ እኒአ እንታይ ስሙ ፎካስ ገይሮም ኣብዚ ነገር እዚ ናበይ ኢና ንኸድ ዘለና ዝብል ተዝዘራረበሉ እውን ኣነ ፅቡቕ ይመስለኒ። ግርም ኣይተ ሙዑዝ፣ ፅቡቓት ሓሳባት እዮም ዝለዓል ዘለዉ። ተመልከትና እውን ብኡ ልክዕ ዓበይቲ ቁም ነገራት ይወስዱ ከም ዘለዉ ተስፋ ገብር እሞ፣ ክንቐፅል ከለና ምናልባት ኣጀንዳ 2063 ካብ ዝሓዞም ዓበይቲ ትልምታት ሓደ ንትምህርቲ ዝህቦ ፍሉይ ጠመተን ቆላሕታን እዩ። ምናልባት ኣፍሪካውያን ብትምህርቲ ኣብ ዝሐሸ ብርኪ ክበፅሑ ይምነ እሞ፣ ስፔሻሊ ብቴክኖሎጂ ድማ፣ ቴክኖሎጂ ዝውንኑ፣ ቴክኖሎጂ ዝዓጠቑ ሓደሽቲ ሓይልታት ወይ ጀነሬሽን፣ ኒው ጀነሬሽን ክፍጠር ዝብል ከም ሓደ ራእይ ዝተቐመጠ ኣሎ እሞ፣ እዚ ዕላማ እዚ ምዕዋት ኣፍሪካውያን ኣብ ምንታይ ይኸይድ ኣለዉ ኢልና ክንወስዶ ንኽእል? ምስ ዘመን ዝፈጥሮ ቴክኖሎጂ ኣብ ምልላይ ክኾን ክእል እዩ። ተወዳዳሪ ኮይንካ፣ ተነሓናሒ ኮይንካ ድማ ኣብ ዓለም ምቕራብ፣ ብቑዕ ዝኾነ ዝተምሃረ ሓይሊ ሰብ ኣብ ምፍራይ፣ ከም ኣፍሪካውያን ጉዕዞና እንታይ ይመስል? ሰላሕታ ድዩ? ስሉጥ ድዩ? እንታይ ዓይነት ጉዕዞ እዩ ዘሎ ዝብል ነገር እሱ ተንሪኦ። ነዚ መርኣያ ንምግባር ድማ ሃገርና ኢትዮጵያ ምናልባት ኣብ ናይ ትምህርቲ ፖሊሲ ለውጥታት እናገበረ ዝመፀትሉን፣ ኣብዚ ድማ ፅቡቓት ስዳሮታት ኣለዉ ተባሂሎም ዝውሰድሉ መርኣያታት ኣለዉ እሞ፣ ብፍላይ ንሶም ድማ ምስዚ ስራሕ እዚ ብቐረባ ኣብ ይመስለኒ ኣብ ኣቃቂ ቃሊቲ ክፍለ ከተማ ኣብ ጉዳይ ትምህርቲ ዝነጥፉ በዓል ሞያ ምስቲ ምዃኖም፣ ምስኡ ተኣሳሲሮም ኢትዮጵያ እዚ ናይ ትምህርቲ ጉዳይ ትህቦ ዘላ ቆላሕታ ምስቲ ናይ ኣፍሪካ ራእይ ከመይ እዩ ዝሳነ፣ ከመይ እዩ ዝረአ ዝብል ነገር ኣብኡ ድማ ሓሳብ ተትውን ደስ ይብለኒ። ፅቡቕ። መበገሲ ናይ ሓደ ሃገር ዕቤት መበገሲኡ ትምህርቲ እዩ። ብትምህርቲ ብቴክኖሎጂ ዝተዓጠቐ ሓይሊ ሰብ፣ ዝተምሃረ ሓይሊ ሰብ ተፈርዩ ንዕቤት፣ ንለውጢ፣ ንዲሞክራሲ፣ ንፍትሒ መሰረት እሱ እዩ። እሱ ስለ ዘየለ እዩ ጥይትን ድምፂ ጥይት እናበልና ፀኒሕና። ናብ ጦርነት ናብ ግጭት ዘእትየና ዘሎ ዘመዛዝን፣ ብንግግር ዝኣምን፣ ብዲሞክራሲ ዝኣምን ዝተምሃረ ሓይሊ ሰብ ኣንዊሑ ዝሓስብ፣ ልክዕ ከምቶም ኣሜሪካን ኣውሮፓ ምርጫ ከካይዱ ከለዉ ንሪኦም ኣለና። ስልጣን ሽግግር ንሪኦ ኣለና። ልክዕ እሱ ንኽመፅእ ዝተምሃረ ሓይሊ ሰብ የድልያ። ኣፍሪካ ግን ኣብ ትምህርቲ ዘለዎም ብትልሚ ብቻ ድዩ ዝኸድ ዘለውስ ወይስ ተግባራዊ ኣብ ምግባር ይርከቡ ኣብ ዝብል ግን ብዙሓት ኣፍሪካ ሃገራት ንትምህርቲ ዝህቦ ኣትኩሮ ዝነኣሰ እዩ ማለት ይከኣል። እዚ እንታይ እዩ? መብዛሕተን ኣብ ጦርነት፣ ኣብ እርስ በርስ፣ ባዕልተን ባዕልተን ሱዳን ተኸድካ እዚ ተፈናቓሊ እዩ ዝበዝሕ። ኣብ ኤርትራ ተኸድካ እዚ ስደተኛ እዩ ዝበዝሕ። ንሪኦም ዘለና ንምንታይ እዩ? ስእነት ሰላም ስለ ዘሎ። ስእነት ሰላም ብምህላው ከምዚ ይበዝሕ ኣሎ። ከም ኢትዮጵያ ግን ንኣፍሪካ መርኣያ ዝኾኑ ስራሕቲ ኣብ ምስራሕ ትርከብ። ደቡብ ኣፍሪካ እኮ ፅቡቕ ናይ ትምህርቲ እንታይ ስሙ ኣለዋ፣ ካልኦት እውን ኣለዋ። ብጣዕሚ ፅቡቓት ዝበሃላ ኣፍሪካውያን ሃገራት እኮ ኣለዋ። ብጣዕሚ ኣብ ትምህርቲ ፍሉይ ትኹረት ሂበን ዜጋታተን ንምቕያር ብትምህርቲ ብቴክኖሎጂ ዝተዓጠቐ ሓድሽ ወለዶ ንምፍጣር ዝነጥፋ ብዙሓት ኣለዋ። ንኣብነት ኢትዮጵያ። ኢትዮጵያ ካብ ቀዳማዊ ልጅነት ጀሚርካ፣ ቀዳማዊ ልጅነት ዝበሃል ፖሊሲ እኒሄ። ቀዳማዊ ልጅነት ህፃን ገና ዕሸል ኣብ ማህፀን እንኡ ከሎ፣ ኣብ ከብዲ ኣዲኡ ከሎ ጀሚሩ ሕፅረት ቫይታሚን ከየገጥሞ ይስራሕ። ምስ ተወለደም ብደንቢ ክትትል ይግበር። ካብኡ ናብ ትምህርቲ፣ ዕድሚኡ ናብ ትምህርቲ ምስ ደረሰ ድማ፣ ምስ በፅሐ ድማ፣ ከም ኣዲስ ኣበባ እንኳን ከም ዘለናዮ ናብ ትምህርቲ ክመፅእ ይግበር። ወላዲ ብኢኮኖሚ ሕፅረት ምኽንያት ዩኒፎርም፣ ዲቪዛ ክህልዎ፣ ዲቪዛ መንግስቲ ይገዝአሉ፣ ደፍተሩ፣ መፃሕፍቲ ኢሉ ድማ ተምሃራይ ስለ ከብዱ ዘይኮነ ክሓስብ ዝግብኦ፣ ስለ ትምህርቱን ትምህርቱን ብቻ ንክሓስብ እንታይ እዩ ተገይሩ ዘሎ? ስርዓት ምገባ እውን ተጀሚሩ ኣብ ኢትዮጵያ። ነዚ እውን ከም መርኣያነት ክብርቲ ከንቲባ ወይዘሮ ኣዳነች ኣቤቤ ብዓለም ደረጃ ተሸላሚ ዝኾናሉ፣ ብኣፍሪካ ደረጃ ኣብ መርኣያ ዝኾናሉ ዓብዪ ነገር ዝተፈጠረሉ ኩነታት ኣሎ። እዚ ክድነቕ ዝግብኦ እዩ። ነዚ እውን ኣብ ምምሕያሽ ፅሬት ትምህርቲ ዓብዪ ኣስተዋፅኦ ኣለዎ። ሓደ ተምሃራይ ዲቪዛ ከይስእን ዲቪዛ ተተዋሂብዎ፣ ደፍተር ከይስእን ደፍተር ተተዋሂብዎ፣ መፅሓፍ ከይስእን መፅሓፍ ተተዋሂብዎ፣ ከይጠሚ ምግቢ ተተዋሂብዎ፣ ስለ ትምህርቱን ስለ ትምህርቱን ብቻ ዘይሓስበሉ፣ ስለ ምርምሩ ዘይሓስበሉ ኩነታት የለን። ነዚ እውን ናይ ፈጠራ ውፅኢታት፣ ናይ ፈጠራ ውድድራት ኣለዉ። ብፈጠራ ዓብዪ ፈጠራታት፣ ምህዞታት ምሂዞም፣ ፈጠራታት ፈጢሮም፣ ተወዳደርቲ ኮይኖም ንሽልማት ዝበቕዑ ብዙሓት እዮም። ኢለ እውን ካብ ኢትዮጵያ ሓሊፎም ክሻብ ውጭ ከይዶም ዝወዳደሩ ናይ ፈጠራ ውፅኢታቶም ንዓለም ዘርእዩ ዘቃልሑ ተምሃሮ እውን ኣለዉ። እዙይ ኢትዮጵያ ትኽተሎ ዘላ ኣካይዳ ፖሊሲ እዩ። ብጣዕሚ ፅቡቕ ኣካይዳ እዩ። እና እዙይ ካልኦት ኣፍሪካ ሃገራት እውን ክኽተሎ እየን ዝግባእ። እዚ ነገር እዚ ካልኦት ኣፍሪካ ሃገራት እውን ክኽተሎ ይግባእ። ሕብረተሰብ ሎሚ እኮ ሕብረተሰብ ትምህርቲ ቤታት ናቲ እየን ምባል ዝጀመረሉ ናቲ ምዃኑን ናይ መንግስቲ ትምህርቲ ቤት ይበሃል ነይሩ። ኣይኮነን። ናይ መንግስቲ ዝበሃል ትምህርቲ ዘይኮነስ ናይ ግሊ ናትና ናይ ህዝቢ ተቋም እዩ ምባል ዝጀመረሉ ኩነታት ኣሎ። እዚ ድማ ትምህርቲ ንትውልድ፣ ብትምህርቲ ንትውልድ ዝበሃል ፕሮጀክት ዝተጀመረ ኣሎ። ወተመህ ካብ ሕብረተሰብ፣ ካብ ወለዲ ዝተውፃፅኡ፣ ካብ ወለዲ ተምሃሮ ዝተውፃፅኡ ኮሚቴ ኣሎ። ብኣታቶም ኣማኻይነት እቲ ሕብረተሰብ እዚ ትምህርቲ ቤት ናተ እዩ ኢሉ ሕፅረት ኮምፒውተር ከልዩ ኮምፒውተር ከቕርብ፣ ናይ ህንፃ ስፍሓት ፅበታት ተልዩ ህንፃ ክሰርሕ፣ ሽንቲ ቤት ዘይብሉ ትምህርቲ ቤት ሽንቲ ቤት ክሰርሕ፣ ኣብ ኣካል ጉድኣት ተምሃሮታት ንኣብነት ናይ ዓይኒ ፀገም ዘለዎ ናይ ዓይኒ ምርመራ ተኻይድሉ መነፅር ክግዘአሉ ዝተገበረሉ፣ ናይ ምስማዕ ፀገም ዘለዎም ተምሃሮታት ናይ መስምዒ ሓገዝ ዘሎ ክግዘአሎም ተገይሩ እዩ። ኣካል ዝለመሰ እንታይ ምስ ፀገም ዘለዎ ዊንቸር ክግዘአሉ ተገይሩ እዩ። ዝተፈላለዩ ደገፋት ራምፕታት ክስርሐሎም ተገይሩ። ኣብ ሕድሕድ ትምህርቲ ቤታት ናይ ባዕልቶም ሽንቲ ቤት ክህልዎም ተገይሩ። ኣካል ጉዱእ ዘለዎ ክላስ ኣብ ግራውንድ ብቻ ንክመሃሩ ዝግበረሉ ኩነታት ኣሎ። ኣብ ኩሉ ተገይሩ እዩ። እዚ ድምር ኢሉ ኣብ ፅሬት ትምህርቲ ዓብዪ ኣስተዋፅኦ እዩ ዝገብር፣ ዓብዪ ኣስተዋፅኦ እዩ ዝግበር። እና ኢትዮጵያ ንኻልኦት ኣፍሪካውያን ሃገራት መርኣያነታ ዓብዪ መርኣያ እያ ትኸይድ ዘላ፣ ዓብዪ ኣስተዋፅኦ እያ ትገብር ዘላ። እና እዚ ንኻልኦት እውን ካልኦት ኣፍሪካ ሃገራት እዚ ምርጢ ተመክሮ እዚ እንተዝወስድዎ፣ ከም ኣፍሪካ ኢና ንሓስብ ንሕና። እዚ ክንሓስብ ዝግበአና ከም ኢትዮጵያ ብቻ ዘይኮነስ ከም ኣፍሪካ ኢና ንሓስብ። ምክንያቱም ኣብ ኣፍሪካ ሓድነት ኣፍሪካ ኣብ ምምስራት ጀሚሩ ዓብዪ ኣስተዋፅኦ ዘላ ዓዲ ስለ ዝኾነት፣ ከም ኣፍሪካ ሓሲብና መፍለቒ ፅቡቕ ነገር ኢትዮጵያ ክትከውን፣ መፍለቒ ዲሞክራሲ፣ መፍለቒ ፍትሒ፣ መፍለቒት ሰላም፣ መፍለቒት ቴክኖሎጂ፣ ብቴክኖሎጂ ዝተዓጠቐ ትውልዲ ንምፍጣር ሕዚ ተጀሚሩ ዘሎ ካብ ህፃን፣ ካብ ቀዳማዊ ልጅነት ጀሚርካ፣ ካብ ቅድመ መጀመርያ ደረጃ ጀሚርካ ኣብ ኣንደኛ ደረጃ ዝካየዱ ዘለዉ ስራሕቲ ጠቕላላ ፅሬት ትምህርቲ ንምርግጋፅ ዓብዪ ኣስተዋፅኦ፣ ጉሉህ ኣስተዋፅኦ ዘለዎ እዩ። እና እዚ እዩ ዝመስል። ግርም። ምናልባት ሕዚ ኢትዮጵያ ከም ዋና ቤት ፅሕፈት ሕብረት ኣፍሪካ ራእታት ኣፍሪካን ዕላማታት ኣፍሪካን ኣብ ምዕዋት ቅድም ክብል ክኸውን ይኽእል እዩ፣ ሕዚ እውን ክኸውን ይኽእል እዩ። ትፃወቶ ዘላ ግደ ከመይ እዮም ዝገልፅዎ? ምናልባት ሕብረት ኣፍሪካ ኣብ ኣዲስ ኣበባ ክኸውን ዝነበረ ቃልሲ፣ ፃዕሪ ኩሉ ዝፈልጦ እዩ። ሕዚ እውን እንተኾነ ኢትዮጵያ መርኣያ ኮይና ሕብረት ኣፍሪካ በብዓመቱ ዝገብሮ ዋዕላ ኣሎ ኣብ ኣዲስ ኣበባ። ነዚ ዋዕላ እዚ ድማ ቅድመ ምድላው ምግባር፣ ኣጋይሽ ኣብ ምቕባል ክኾን ክኽእል እዩ፣ ሰላሙ ምሕላው ክኾን ክኽእል እዩ። ብዝተፈላለዩ መንገዱ ኢትዮጵያ ትፃወቶ ከም ዋና ቤት ፅሕፈት ሕብረት ኣፍሪካ ናይ ባዕላ ዝኾነ ግደታት ኣለዉ እሞ እዚኦም ከመይ እዮም ዝግምግምዎም? ፅቡቕ። ማለት ኣብ ኢትዮጵያ ንኣፍሪካ ሕብረት ኣብ ናይ ኣፍሪካ ጉዳይ ኩሉ ግዜ ቅድሚት እያ። ናይ ሕዚ ኣይኮነን ስራሕ። ካብ ሃይለ ስላሴ፣ ንጉስ ሃይለ ስላሴ ጀሚሩ ኣፍሪካ ሕብረት ኣብ ምምስራት ዓብዪ ኣስተዋፅኦ ነይርዎ። ዝተወሰኑ ኣካላት እዮም። ካብ ፀረ ባዕዳውያን ንምንጋፍ ዝጀመርዎ ሕብረት እዩ፣ ምጥንኻር እዩ። እና ኣብ ኩሎም ናይ ኣፍሪካ ሕብረት ምጥንኻር ግደ ኢትዮጵያ ዕዙዝ እዩ ኩሉ ግዜ። ሕዚ እውን እንተኾነ ኣፍሪካ ሕብረት ስብሰባ፣ ኣኼባ ብትኽክል ንክካየድ፣ ሰላም ንክህሊ፣ ብዙሕ ስራሕ፣ ናይ ፀጥታ ጉዳያት ሰላሙ ዝተሓለወ ኣቀባብላ፣ ሰላሙ ዝተሓለወ ከተማ ክህሊ ኣብ ምግባር ዓብዪ ኣስተዋፅኦ ኣለዎ። እሱ ብቻ ኣይኮነን። ሆቴላት፣ መዕረፊ ኣጋይሽ ጠቕላላ ደረጃኦም ዝሓለዉ፣ ንኣፍሪካውያን መራሕቲ፣ ንመራሕቲ ዝበቕዑ፣ ንኣፍሪካ ሕብረት ኣኼባ ዝዕደሙ ናይ ካልኦት ናይ ኣሜሪካ ይኹን ናይ ኣውሮፓ ኢልካ ናይ ኤሽያ ሃገራት እውን ክህልዉ ይኽእሉ እዮም። ተዓዲሞም ተዓዘብቲ ኮይኖም ዘብሉ እዚኣቶም እውን ኣፍሪካ መፂኦም፣ ኣዲስ ኣበባ መፂኦም፣ ኣዲስ ኣበባ መቐመጢት ዋና ናይ ኣፍሪካ ሕብረት ዋና መቐመጢት ስለ ዝኾነት ኣብ ኣፍሪካ ኣብ ኣዲስ ኣበባ ፅቡቕ ሪኦም ክኸዱ ኣለዎም። ፅቡቕ መዕረፊ፣ ፅቡቕ ሆቴል፣ ፅቡቕ መስተንግዶ ንክህልዎም ዓብዪ ኣስተዋፅኦ ትገብረላ። ፅባሕ ተመሊሶም ናብ ኣፍሪካ ኢሎም ክመፁ ከለዉ ናብ ኣዲስ ኣበባ እዮም ዝመፁ። ኢሜጅ ቢልዲንግ ዝበሃል ስራሕ ትሰርሕ እያ ዘላ። ብኡ ቢላ እውን ናይ ቱሪስት መስሕባት ክህሊ፣ ናይ መዝናነይታት ግዜታት፣ መዘናግዒ ግዜታት ክህልዮም ዓብዪ ስራሕ እያ ትሰርሕ ዘላ። እና ኣብ ኩሎም ተቋማት፣ ናይ ኣፍሪካ ተቋማት ኣብ ምቁቋም ኣፍሪካ ግንባር ቀደም ሚና እናተፃወተት እያ ፀኒሓ፣ ሕዚ እውን ትፃወት እያ ዘላ። ካብ ሃይለ ስላሴ ጀሚሩ ክሻብ ሕዚ። ኣብ ምትሕግጋዝ ካብ ሃይለ ስላሴ ጀሚሩ፣ ካብ ንጉስ ሃይለ ስላሴ ጀሚሩ ክሳብ ደርግ፣ ደርግ እዚ ንሙጋቤ ኣብ ምሕግጋዝ ዓብዪ ኣስተዋፅኦ ነይርዎ። ዓብዪ ኣስተዋፅኦ ነይርዎ። ወታደራዊ እናዕጠቐ፣ ካሊእ እናገበረ፣ ካሊእ እናገበረ። ናይ ኣፍሪካ፣ ናይ ደቡብ ኣፍሪካ እውን ማንዴላ፣ ንጉስ ሃይለ ስላሴ ማንዴላ ኣብ ምስልጣንን ኣብ ምሕጋዝን ዓብዪ እንታይ ስሙ ዝገበሩ እዮም። ካብ ባዕዳዊ ነፃ፣ ባዕዳዊ መግዛእቲ ነፃ ኣብ ምግባር እውን ዓብዪ ኣስተዋፅኦ እናገበሩ ዝነበሩ እዮም። ኣብ ኣፍሪካ ሕብረት ምጥንኻር ብቻ ኣይኮነን። ኢድካ እቲኻ ኣፍሪካ ይምልከተኒ እዩ፣ እዚ ሃገር እዚ ኣህጉረ እዩ፣ ኣፍሪካዊ እየ ዝብል ስምዒት ሓዲርዎም ኣብ ምስራሕ ካብ ቀደም ጀሚሩ ዝፀንሐ እዩ። ሕዚ እውን ሕብረት ኣፍሪካ ንዝተለሞም ትልምታት ግንባር ቀደም ኮይና ኢትዮጵያ ተግባራዊ ኣብ ምግባር፣ ትምህርቲ ፖሊሲ እናልና ፀኒሕና፣ ተግባራዊ ኣብ ምግባር ግንባር ቀደም እያ። ብኢኮኖሚ ኢንቴግሬሽን፣ ኢንቴግሬት ንምግባር፣ ንምትእስሳር ሓይሊ መብራህቲ ናብ ኩለን ኣፍሪካ፣ ቀርኒ ኣፍሪካ ዝበሃላ ሃገራት ኣብ ምስዳድ ይኸው ግንባር ቀደምነቷ እናተዋፀት እያ። መንገዲ ተኸይድካ እውን ዝተጀመሩ ጅማሮታት ኣለዉ። እቲ ናባቡር እውን ኣብ እቅድ ኣሎ። እቲ እቅድ ገና ኣይከደን። ዝሮ ዝሮ ግን ኣብ እቅድ ኣሎ። ንምኻድ ድልውነት ተርእየሉ ዘላ ኩነታት ኣሎ። ግን ድልውነት ብቻ ኣይኮነን። ናብ ጅቡቲ ይኸው ጅቡትን ኢትዮጵያን ብባቡር እውን ዝተኣሳሰራሉ ኩነታት ኣሎ። ብፈጣን መንገዲ መኪና እውን ምስ ኬንያ ዝተበለሉ ኩነታት ኣሎ። እዚ ዓብዪ መርኣየነት እዩ እና እዚ ምናልባት ምስኡ ተታሒዝና ኣይተ ምዑዝ፣ ኢትዮጵያ ሕዚ ከም ሃገር ብፍላይ ድሕሪ እዚ ናይ ለውጢ መንግስቲ ተሪእናዮ ብርክት ዝበሉ ኣብ ናይ ቱሪዝም ስራሕቲ ዓበይቲ መባፅሒ ዝኾኑ ናይ ቱሪዝም ቦታታት ደረጃኦም ዝሓለዉ ንኣፍሪካ ጥራሕ ተይኮነ ብብርኪ ዓለም እውን ተመረፅቲ፣ ተሓረይቲ፣ ተወዳደርቲ ዝኾኑ ዓበይቲ ናይ ቱሪዝም፣ ኢኮ ቱሪዝም እንብሎም ሎጃት፣ ካልኦት ዓበይቲ ነገራት እናተሃነፁ ይርከቡ። ኣብ ሓደ ኣዲስ ኣበባ ጥራሕ ተይኮነስ ካብ ኣዲስ ኣበባ ውፅእ ኢልና እውን ኣብ ዝተፈላለዩ ክፍለ ሃገራት እናተሰርሑ ይመፅእ ኣለዉ። ምጥቃስ ይከኣል ይኸውን፣ ናይ ወንጪ ምውሳድ ይከኣል፣ ጎርጎራ ምውሳድ ይከኣል፣ ሃላላ ኬላ ምውሳድ ይከኣል፣ ጨበራ ጩርጩራ ምውሳድ ይከኣል፣ ኣብ ዓፋር ዝተሰርሐ ቤኑና ምውሳድ ይከኣል። ኣብ ትግራይ እውን ከምኡ ኣብ ገርዓልታ ከባቢ ተጀሚሩ ዘሎ ዓብዪ ፕሮጀክት ኣለዉ። እዞም ገበታ ለሃገር ተባሂሎም ዝስርሑ ዘለዉ ናይ ቱሪዝም ዝነበረና፣ ኣብቲ ዝነበረና ናይ ቱሪዝም ሃፍቲ ተወሰኽቲ ሃፍትን ምስሊ እዛ ሃገርን ዝቕይሩ ዓበይቲ ስራሕቲ ይስራሕ ኣለዉ። ካብኡ ሰጊርና ድማ ከም ኣዲስ ኣበባን ካልኦት ከተማታት ሃገርናን ብዚ ናይ ኮሪደር ልምዓት ተባሂሉ ዝተጀመረ ፕሮጀክት ምስሊ ከተማታትና እንታይ ይመስል ከም ነበረ ኩሉ ዝፈልጦ እዩ። ኣዲስ ኣበባ መቐመጢት ዋና ከተማ ሕብረት ኣፍሪካ ተባሂላ ናይ ኣዲስ ኣበባ ፕላንን ኣቀማምጣን ምስልን እንታይ ይመስል ከም ዝነበረ መብዛሕትና ንፈልጦ ኢና። ሕዚ ዘላ ከተማ ኣዲስ ኣበባ እንታይ ትመስል፣ ብዚ ኮሪደር ልምዓት ዝመፅእ ዘሎ ስዳሮታትን ዝላን ንሶም ከመይ እዮም ዝዕዘብዎ፣ ከመይ እዮም ዝርእይዎ? ብዙርኸ ኣጋይሽና ኸ ነዚ ምስሊ እዚ ብምርኣይ መራሕቲ ሕብረት ኣፍሪካ እቲ ኣዲስ ኣበባ ትቕየረሉ ዘላ መንገዲ፣ እቲ ዝመፅእ ዘሎ መሰረታዊ ዝኾነ ለውጢ ከመይ እዮም ከስተማቕርዎ ዝኽእሉ ኢሎም ይግምቱ፣ ይሓስቡ? ኣብዚ ዘሎ ኩነታት እስኪ ዕሙቕ ኣቢሎም ክገልፁለይ ስለ ዝደለኹ እየ። ፅቡቕ። እዚ ኣነ በተለይ ቅድሚ ዝተወሰነ ግዜ መፂኡ ዝነበረ ኣመራርሓ፣ መራሒ ሃገር፣ እዚ ተመሊሱ ኣዲስ ኣበባ ተመፂኡስ፣ እሳ ድያ እታ ዝነበረት፣ እታ ዝፈልጣ ኣዲስ ኣበባ ኣይኮነትን፣ ናብ ከሊእ ብውሰድና ኸ ይብል እውን የጠራጥር። ምክንያቱም ያው ኣስደማሚ ዝኾነ ለውጢ እዩ ዝኒአ ኣዲስ ኣበባ። ኣዲስ ኣበባ ክጅምር ኢለ እየ። ካብ አንድነት ፓርክ ጀሚርካ ክሽካብ ጠቕላላ እንጦጦ ዘሎ ኩነታት ክሻብ ቤተ መንግስት፣ ቤተ መንግስት ኢሉ ተሓፂሩ ዝነብር ዝነበረ ሕዚ ናይ ገቢ ናይ እቶት ዋና ምንጪ ኮይኑ እዩ ዘሎ። ክትኣቱ ከለኻ ሕድሕድ ሰብ እናኻፈለ እዩ ዝርኢ። ናይ ቱሪዝም ማእከል እውን እናኾነ ዝመፀሉ ኩነታት ኣሎ። እዚ ካብ ብክለት ነፃ ዝኾነት ዓዲ ንምፍጣር እውን ዓብዪ ኣስተዋፅኦ ዝገብር ዘሎ እዩ። ናይ ብስክሌት መጓዓዚ ብሰፊሑ ዝተጀመረሉ ኩነታት ኣብዚ ኮሪደር ልምዓት ኣሎ። እዚ ዓብዪ ነገር እዩ። ብዋናነት ግን ከተማ ከም ከተማ ተቐይሩ እዩ። ቀደም ብዝተፃበበት ከተማ ዝትፍለጥ ዝነበረት ሕዚ ኮሪደር ልምዓት ምኽንያት ስሉጥ መንገዲ፣ ንፁህ ከባቢ እናተፈጠረሉ ዝመፀ ኩነታት ኣሎ። ንኣብነት ኣነ ካሳንቸስ ኣከባቢ እዚ ይፈልጦ እየ። ኣባሪ ኣከባቢ ኮይነ ድማ ተማሂረ። ዝነበረ ገዛውቲ ትፈልጦ ኢኻ። ቆርቆሮ ዝተበሳስዐ፣ ለይቲ ደቂስካ ሳፋ ከፍ ኣቢሎም ዝሓድሩ ሰባት እኮ ይፍለጡ እዮም። ማይ እናደፍኡ ዝሓድሩ። ሕዚ ወፂኡ ግን ኣብ ገላን ጉራ፣ ሓድሽ መንደር ገላን ጉራ ዘመናዊ ገዛውቲ ተሰሪሑሎም፣ ተዋሂቦም፣ ዝተማልአ ኩሉ ነገር ኢንፍራስትራክቸሩ ዝተማልአ ትምህርቲ ድዩ፣ ሜዳ ድዩ፣ ኩሉ ነገር ተማሊኡ እነታት ሰሪሐን ዝነብራሉ ተይተረፈ ተቢሉለን ሓድሽ ህይወት ሃይለን ህይወትና ህዚ ኢና ንጅምሮ ዘለና ክሻብ ዝብላ ብሚድያ ዝረአናዮ ኩነታት ኣሎ። እና ኣብቲ ከባቢ እውን ብቱ ዘለኹዎ ስራሕ እውን ስለ ዝንቀሳቐስ ስለ ዝሪኦ ዓብዪ ስራሕ እዩ ተሰሪሑ። ብጣዕሚ ዝገርም ስራሕቲ እዩ ተሰሪሑ። መንገዲ ኣትዩሎም እዩ፣ ትራንስፖርት ኣትዩሎም እዩ። እዚ ዓብዪ እዩ። ካብቶም ንልምዓት፣ ንኮሪደር ልምዓት ክለዓል ከሎ እቲ ዝለዓል ሰብ እውን ጭምር ህይወቱ ናብርኡ ዝመርሐሉ፣ ህይወቱ ዝመሓየሸሉ ኩነታት እዩ ተፈጢሩ። እና እዚ ነቶም ካልኦት ኣፍሪካ ሃገራት ተመክሮ ዝወስድሉ እዩ ዝኸውን ዘሎ። እኒ ዓድዋ ድል መታሰቢያ ኣዳራሻት እኮ እቲ ቦታ እሱስ ከመይ ዓይነት ኣዳራሽ ወፂእዎ፣ ካልኦት ወፂእዎ፣ ኣውቶቡስ መቆምያታት፣ ታሪክ ኢትዮጵያ ብትኽክል ዘንፀባርቐሉ ናይ ቱሪስት መስሕብ እዩ ኮይኑ። ንኣፍሪካ ሃገራት ኣብ ምንታይ ኢና ዘለና ንኽብሉ ዘገድዶም እዩ ብስሩ። ኣብ ምንታይ ከም ዘለዉ ዘገድዶም እዩ። ንኽርእዩ፣ ባዕልቶም ንኽፍትሹ፣ ኣብ ዓዶም ከይዶም ንኽርእዩ የገድዶም። ካብኡ ሎጃት ኣብ ዝተፈላለየ ብገበታ ሃገር ሎጃት ዝተፈላለዩ ተሰሪሑ ኣሎ። ብዚ ብስካይላይት ስር ዝመሓደሩ፣ ካብ ስካይላይት ይጅምር ሆቴላት እና ካብኡ ዝጅምር ብጣዕሚ ዘመኑ ስታንዳርዱ ዝሓለወ ሎጃት ተፈጢሩ ኣሎ። እዙይ ናይ ውጭ ዜጋታት መፂኦም ናይ ፃንሒት ግዜኦም ዘናውሕሉ ኩነታት ዝተፈጠረሉ ኩነታት ኣሎ። እዚ ኣብ ከሊእ ዘይተጀመረ እዩ። ስፔሻሊ እዚ ካብ ለውጢ እንዳሓር ዝመፀ ነገራት እዩ። እዚ እናኸድካ ሎጃት ምስራሕ ኣብ ንጎርጎራ ዲኻ፣ ሃላላ ኬላ ዲኻ፣ ኣብዚ ደቡብ እንታይ እዩ ዝበሃል ዲኻ፣ ኣብ ዓፋር ከምቲ ዝበልካዮ ኣብ ኩሉ ዝተመሰረተሉ ዝበለሉ ኩነታት ኣሎ። እና እዙይ ንፅባሕ ዓብዪ መርኣያ ኣፍሪካውያን እዩ ኣብ ኢትዮጵያ ተሰሪሑ እኒኦ። ከም ተመክሮ እውን ዝኸውን እዩ ንኻልኦት ንኣፍሪካውያን ከም ተመክሮ ዝኸውን ስለ ዝኾነ እዚ ክቕፀለሉ ዝግባእ ብሕልፊ ኮሪደር ልምዓት ድማ እዚ ኮሪደር ልምዓት ካብ ኣዲስ ኣበባ ተጀሚሩ ናብ ኩለን ክልላት ይስፋሕፋሕ ኣሎ። እዚ ይበል ዘብል እዩ። ብጣዕሚ ደስ ዝብል እዩ እና ስራሕ ዕድል እውን ፈጢሩ እዩ። ስራሕ ዕድል ኣብ ምቕራፉ እውን ዓብዪ ኣስተዋፅኦ ኣለዎ። እዚ ኣብ ኮንስትራክሽን ሞያ ተዋፊሮም ዝሰርሑ ዓብዪ ዕድል ስራሕ ፈጢሩሎም እዩ። እንደገና ምስ ተሰርሐ ድማ ኣብኡ ተቆፂሮም ዝሰርሑ ድማ ዓብዪ ናይ ስራሕ ዕድል ተፈጢሩሎም። ዝድመማሉ ኩነታት ኣነ ሓደ ንፈልጦ ሰብ ነይሩ ንሓደ ጉዳይ መፂኡ፣ ሰበይቱ ናይ ውጭ ዜጋ እያ፣ ጀርመናዊት እያ። ኣብዚ ጉዳዩ ጨሪሱ ምስ ከደ፣ ፃንሒት ግዜኡ ጨሪሱ ምስ ከደ ቤተሰቡን ደቁን ሰበይቱን ኣሕዋት ሰበይቱን ሒዙ እዩ መፂኡ ናብዚ። እና እዚ ብጣዕሚ ዘሐጉስ ክንደይናይ ብዓዶም ዝሓፍሩ ዝነበሩ ዜጋታት ዓድና እናበሉ ዝመፅሉ፣ ኣታውዚ ከምዚ ዝነበረ ናበይ ከይዱ እናበሉ ዝድመምሉ እምበር ከ ኢትዮጵያ ቀደም እኮ ኣብ ዓለም ዩኔስኮ ዝተመዝገቡ ናይ ቱሪስት መዳረሽታት እኮ ናብኣቶም ንምድራስ ድርስ ኢሎም ብፅሕ ኢሎም በኒኖም ዝኸድሉ ምንም ዘይፀንሕሉ ግዜታት እኮ ሓሊፉ እዩ። ሕዚ ካብ ቀረባ ግዜ እንዳሓር ግን ነገራት ኣብ ሆቴል ቱሪዝም እናተስፋሕፍሐ ምምፅኡ ዓብዪ ነገር ነይሩ። ሕዚ ድማ ብዝበለፀ እዚ ሎጃት ምብዝሑ ድማ ዝበለፀ ነገር እናተፈጠረ መፅዩ። ሕዚ በተለይ ኣብ ትግራይ ዘሎ ድማ ተተሰሪሑና ናብ ተግባር ተቐይሩ ብቲ እቅድ መሰረት ብቲ ትልሚ መሰረት ተግባራዊ ተተገይሩ ገርዓልታ ሎጅ ገርዓልታ ዓብዪ ናይ ቱሪስት ማእከል እዩ። ናይ ቱሪስት መስሕብ ማእከል እዩ። ኣክሱም ኣሎ፣ ደብረ ዳሞ ኣሎ፣ ጉንዳ ጉንዶ ኣሎ፣ ናይ ታሪክ ቦታታት ኣሎ። እና እዚ ንኽርኢ ዝኸይድ ቱሪስት ዝዓርፈሉ ሎጃት ዘመናዊ ሎጅ ተልዩ ናይ ፃንሒት ግዜኣቶም እውን የናውሑ። እና እዚ ኣፍሪካውያን መራሕቲ ካብ ኢትዮጵያ ክቐስምዎ ዝግባእ ተመክሮ እዩ እሞ እዚ ፅቡቕ ኣጋጣሚ እየ ዝብል። ግርም፣ ምናልባት ሕዚ ምስ ኣጀንዳ 2063 ተኣሳሲርና ብኩለ መዳይ ኣፍሪካ ዝማዕበለት ዓብዪ ዝላ ዘርአየት ዓለም በፂሓቶ ብዘላ ዝማዕበላ ሃገራት በፂሕኖ ብዘለዋ ብርኪ መነባብሮ ንምብፃሕ ዝዓለመ ትልምታት እዩ ዘሎ እሞ ብካሊእ ገፅ ድማ ሕዚ መናእሰይ ኣፍሪካ ምናልባት ኣፍሪካውያን መናእሰይ ተሪኢኻ ናብ ዝተፈላለያ ሃገራት ብምስዳድ ፋሕፋሕ ብምባል ቁፅሮም ዘይነዓቕ እዩ። እዚ ድማ ምናልባት ኣብተን ሃገራት ዘሎ ዘይምዕሩይ ምሕደራ ዝወልዶ ስእነት ስራሕ ካልኦት ካልኦት ዓበይቲ ምክንያታት ክህልው ይኽእል እዮም። መናእሰይ ኣፍሪካ ብስደት ብብርኪ ዓለም ካብቶም ፀብለልታ ዘርእዩ እዮም። ብፍላይ ድማ ተወሰነ ሃገራት ኣፍሪካ ፀሪሕኻ ምውሳድ ዝከኣለሉ ኩነታት ክህሉ ይኽእል እዩ። ኣብ ውሽጠን ዝህሉ ዘይምሕዱር ምሕደራ ከምቲ ዓንቶ ክገልፆ ዝፈተንኩ ዝፈጥርዎም መበገሲ ወይ መንቀሊ ተባሂሎም ናይ ቁጠባ ፀገም፣ ናይ ፖለቲካ ፀገም ክኾኑ ይኽእሉ እዮም። ኮታስ ኣፍሪካውያን ናብ ርሑቕ ምስራቅ ኣፍሪካ፣ ናብ ርሑቕ ምስራቅ ኤዥያን ከምኡ ድማ ናብ ኣውሮፓን ኣሜሪካን ብስደት ዝፍለጥሉ ኩነታት ኣሎ እሞ እዚ ንምትዕራይ መራሕቲ ኣፍሪካ እንታይ እዮም ክሰርሑ ዘለዎም፣ ኣብ ውሽጥና እንታይ ክስራሕ ዘለዎ ዝብል ነገር ሕፅር ኣቢሎም እንተትገልፁለይ ደስ መለኒ። ብጣዕሚ ፅቡቕ። ማለት እቲ ዋና ዓንተ ወና ናይ ነበርና ጥይትን ድምፂ ጥይትን ተዝጠፍእ ነይሩ፣ ሰላም ተዝህሊ ነይሩ፣ መንእሰይ ናብ ትምህርቲ ተዝኣቲ ነይሩ፣ ሓድሽ ወለዶ ናብ ቴክኖሎጂ ናብ ሓድሽ ምርምርን ናብ ታይስሙን ተዝኣቲ ነይሩ፣ ዲሞክራሲ ተዝሰፍን፣ ናይ ስራሕ ዕድላት ተዝፍጠረሉ ኣብ ዓዱ ብናይ ዓዱ ተፈጥራዊ ሃፍቲ ተዝጥቀም ፍትሓዊ ተጠቃምነት እንተዘረጋገፅ ነይሩ፣ ድራር ዓሳን ድራር ጥይትን ኣይምኾነን ነይሩ እዚ መንእሰይ እዚ። ባይዘወይ መምረቲ ሓይሊ ኢና ንስእን ዘለና ኣፍሪካውያን። መፍረያይ ሓይሊ ኢና ንስእን ዘለና። እዚ ወለዶ እዚ ናበይ እዩ ዝኸድ ዘሎ? ሽሻይ ሃገር እዩ ዝኸውን ዘሎ። ኣብ ከሊእ ሃገራት እናኸደ እኮ እንታይ እዩ ዝኸውን ዘሎ? ናይ ፋብሪካ ሰራሕተኛ እዩ ዝኸውን ዘሎ። ንጡፍ ኣእምሮ ሒዙ እኮ ዶክተር ኮይኑ ኣብ ዘይረብሕ ስራሕ እዩ እንታይ ስሙ ዘሎ። እንታይ ኢና ክንገብር ዘለና ኢሎም ቆም ኢሎም ሓድሽ ወለዶ መንእሰይ ንውጭ ናብ ጸዓዱ ሃገራት ናብ ኣፍሪካ፣ ናይ ኣፍሪካ መንእሰይ ተሰዲዱ ኣብ ኣውሮፓ፣ ኣብ ኤሽያ፣ ኣብ ኣሜሪካ ሕገ ወጥ ስደተኛታት እናተባሃለ ዝንገላትዐሉ ዝእሰረሉ ግዜ፣ ዓሳ ዝብልዐሉ ግዜ ጠጠው ክብል ተኾይኑ ሓደ ሰላም ክህሉ ኣለዎ። ካልኣይ ስእነት ስራሕ ዝቐርፍ ኩነታት ክፍጠረሉ ክኽእል ኣለዎ መንእሰይ። ስእነት ስራሕ ንምቕራፍ ድማ ኩለን ቴክኒክና ሞያታት፣ ኩለን ቴክኒክና ሞያታት ሙያዊ ስልጠናታት ንመንእሰይ ከዕጥቓ ክኽእላ ኣለወን። ሙያዊ ስልጠና ክወሃብ ክኽእል ኣለዎ። እዙይ ናይ ስራሕ ክእለታት ስራሕ ተማዕቢሉ ስራሕ ፈጣሪ ይኸውን። ፅባሕ ስራሕ ፈጣሪ ተኾይኑ ንባዕሉ ኮይኑስ ዜጋታት ኣብ ምቑፃር፣ ስእነት ስራሕ ኣብ ምቕራፍ ዓብዪ ግደ ኣለዎ። ኣብ ኢኮኖሚ፣ ናይ ኣፍሪካ ኢኮኖሚ እጃሙ ኮንትሪቢዩት ኣብ ምግባር ዓብዪ እጃም ኣለዎ። ፈጣራይ መሃዛይ ይኸውን። ሸርፊ ወፃእታት ኣብ ምቕራይ እውን ዓብዪ ኣስተዋፅኦ እዩ ዝገብር። ከም ኢትዮጵያ ዝተፈላለዩ ምህዞታት ተማሂዞም ኣብ ኢትዮጵያ ዝስርሑ ስራሕቲ እኮ ሸርፊ ወፃኢ እናቕረዩ ምዃኖም ንርኢ ኣለና። ንኣብነት ክራንች ዝሰርሕ ኣብ ኣዋሳ ርኢኻ ትኾንካ፣ ካብ ውጭ ዝመፅእ ዝነበረ ዝተፈላለዩ ክራንችታትን ዊንቸራትን እሱ እናሰርሐ ብሕሳር ዋጋ እናከፋፈለ ሓደ ብቐሊል ዋጋ ይርከብ ኣሎ። ካልኣይ ወፃኢ ሸርፊ ይቐንስ ኣሎ። እዚ ከምዚኦም ዓይነት መናእሰያት ምፍራይ እዩ። ብሞያ ዝተኻሓነ ስልጠናታት፣ ቴክኒክና ሙያ ስልጠናታት ክስፋሕፍሕሉ፣ ክስልጥን፣ ሰላም ክረክብ፣ ፍትሒ፣ ዲሞክራሲ ክህሊ፣ ጦርነት ዝበሃል ክበቅዕ ክኽእል ኣለዎ። ናይ ኣፍሪካ መራሕቲ ንመናእሰይ እውን ከቕርቡ ክኽእሉ ኣለዎም። ንዝተምሃረ ሓይሊ ሰብ ከቕርብዎ ክኽእሉ ኣለዎም። ዝተምሃረ ሓይሊ ሰብ እዩ፣ ባይ ዘ ወይ፣ መብዛሕትኡ ዝጠፍእን ዝበርስን ዘሎ ዝተምሃረ ሓይሊ ሰብ እዩ። እዙይ ድማ ንኣፍሪካ ዓብዪ ክሳራ እዩ እምበር ትርፊ ኣይኮነን። ሓደ ዝተምሃረ ሓይሊ ሰብ ካብ ዝቀናቐነኒ ይውፃእ ኢልካ ምስዳድ ክሳራ እዩ እምበር ትርፊ ኣይኮነን። ግርም፣ ምናልባት ኣይተ ሙዑዝ ፅቡቓት ሓሳባት እዮም ዘልዕል ዘሎ እሞ፣ ናብ መወዳእታ ከም መዛዘሚ ገይረ ዝወስዶ ሓደ ሕቶ፣ ኣፍሪካውያን ዘጓንፍዎም ፀገማት፣ ንኣፍሪካዊ ፀገማት ኣፍሪካዊ መፍትሒ ብዝብል ኢትዮጵያውያን ዘሰጉምዎ ሓደ ዓብዪ ሓሳብ ኣሎ። ካብኡ ሰጊሩ እውን ኢትዮጵያ ምናልባት ኣብዚ ሕብረት ኣፍሪካ ዘለዋ ግደ ኣብ ምዕቃብ ሰላም ኣብ ኣፍሪካ ትፃወቶ ዝነበረት ግደ፣ ትፃወቶ ዘላ መሪሕ ተራ ብብርኪ ዓለም እውን ሞሳን ምስጋናን ዘውሃባ ከይዲ እሞ፣ እዞም ልምድታት እዚኦም፣ እዞም ናይ ቀዳምነት ናይ መርኣያ ስራሕቲ ከም ኢትዮጵያ ዝኽየዱ ዘለዉ ስራሕቲ ከመይ እዮም ዝገልፅዎም ንሶም? ከመይ እዮም ዝርእይዎም? ብጣዕሚ ፅቡቕ። ኣፍሪካውያን ናይ ኣፍሪካ ፀገም ብኣፍሪካውያን ንምፍታሕ ትኽክለኛ ኣቋምን ትኽክለኛ ኣካይዳን እዩ። ንምንታይ ኣፍሪካ ገዛ ዝፈልጣ በዓል ገዛ እዩ። ፀገም ገዛኻ፣ ውሽጢ ገዛኻ፣ ናይ ጓጓኻ ገዛ፣ ናይ ገዛኻ ፀገም ዝፈልጦስ በዓል ገዛ እዩ እምበር ናይ ደገ ጎረቤት ኣይኮነን። ስለ ዝኾነ ኣፍሪካውያን ፀገማቶም ባዕልቶም ፈትሾም ክፈትሑ፣ ባዕልቶም ንባዕልቶም ይህን ምሂን ክበሃሉ እዩ ዝግባእ እምበር ንደገ ኣሕሊፎም ክህቡ ኣይግባእን። ናይ ደገማ ንዘለዎ እንታይ ስሙ ዕንጨይት ምለሰሉ ዝበሃል ተወሳኺ እዩ፣ ባርዕ እዩ ዝኾነካ። ነቲ ሓደ ኢለካ ነይረ፣ እቲ ሓደ ከምዚ ግበር፣ እቲ ሓደ እናበለ ናብ ካሊእ ነገር እዩ ዘብል። ኢትዮጵያ ከም ንሪኣ እዚ መርህ እዚ ብሰፊሕ እያ ትስጉመሉ። ዓብዪ እምነት እውን ኣለዋ። ብኣፍሪካ ዓብዪ እምነት ኣለዋ። ከም እቲ እምነታ እውን ካብ ቀደም ጀሚሩ ብፅንዓት ኣፍሪካ ሕብረት ክጠናኸር፣ ክድልድል፣ ዓርሱ ክኽእል፣ ተመጓታይ ክኸውን፣ ፀገማቱ ባዕሉ ክፈትሕ፣ መጓታይ ሓይሊ ክኾን፣ ፀገማቱ ባዕሉ ክፈትሕ ዓብዪ ተራ እናሰርሐት ፀኒሓ እያ። እዚ እውን ካብ ቀደም ጀሚርና ግሪን ሌጋሲ፣ እዚ ናይ ክላይሜቲካል ቼንጅ ተፅዕኖ ምክርኻር ጀሚርካ ኣፍሪካ ካሕሳ ይግባኣ ዝብል ኣፍሪካ ወኪሎም እዮም ዝነጋገሩ ነይሮም። ካብዚ ይጅምር። ኣብ ውሽጦም ዘጋጥሞም ጎንፅታት እውን ብኣፍሪካ ናይ ባዕሉ ተቋም ኣለዎ። በየኣከባቢኡ ንኣብነት ኣብ ኣፍሪካ፣ ቀርኒ ኣፍሪካ ኢጋድ ኣሎ። ፀገማት ኣብ ኢጋድ ዘለዋ ፀገማት ከጋጥመን ከሎ ካብ ምስ ከሊእ ምስ ኢጋድ ቆም ኢልካ ተነጋጊርካ ምፍታሕ እቲ ተመራፃይ እዩ። እዚ እውን ብኢጋድ ኣቢልካ ዝተፈትሑ ነገራት ብዙሓት እዮም። ንፈልጦም ኢና። ካብኡ ከይድካ ድማ ኣብ ከም ዓድና እኳ እንተርኢና ኢትዮጵያ ኣጋጢምዋ ዝነበረ ናይ ሕድሕድ ጎንፂ፣ ናይ ውሽጢ ጎንፂ፣ ማእኸላይ መንግስቲ ምስ ናይ ትግራይ ክልል ዝነበረ ጎንፂ ብውዕሊ ፕሪቶርያል ኣፍሪካውያን ኣሕዋትና ክዳንዩና፣ ክልቲኦም ወገን ድማ ብኣፍሪካውያን ኣሕዋቶም ሰሚዖም ናብ ሰላም ክመፁ ዓብዪ ስራሕ ተሰሪሑ እዩ። እዚ ድማ መርኣያ እዩ። ብናይ ደገ እኮ ብዙሕ ነገር ዝተመኮረ ነይሩ። ናብ ገለ እናተፀውዐ፣ ናብ ገለ እናተፀውዐ እኮ ይምኮር ነይሩ። ኣይተፈትሐን ግን ምግዳዳት እዩ ነይሩ። ስለዚ ከምዚ ዓይነት ስራሕቲ ቀፃሊ ግን ክኾን ኣለዎ እዩ። ብኢትዮጵያውያን፣ ብኣፍሪካውያን ክኾን ከሎ ግን ብጣዕሚ ፅቡቕ። እዚ ነገር እዚ ክስፋሕፋሕ ክኽእል ኣለዎ እየ ዝብል። እዚ ነገር እዚ ኣፍሪካ ብኣፍሪካውያን፣ ናይ ኣፍሪካ ፀገም ብኣፍሪካውያን ምፍታሕ፣ ናይ ኣፍሪካውያን ጎንፂ ብኣፍሪካውያን ምፍታሕ፣ እዚ መሰረታዊ ፅቡቕ ነገር ስለ ዝኾነ ክቕፅለሉ ዝግባእ እዩ። ኣብ ችግራት ኣፍሪካ እውን ኢትዮጵያ ከም ኢትዮጵያ ኣብ ሰላም ምኽባር ድዩ ግንባር ቀደም ሚናኣ እናተፃወተት ትርከብ። ኣብ ናይ ሶማልያ ፀረ ሽብር ሶማልያ ከም ሃገር ሰላም ክትከውን፣ ከም ሃገር መንግስቲ ክህልዋ፣ ባይድዋ በፂሑ ዝነበረ መንግስቲ፣ ፈሪሱ ዝነበረ መንግስቲ ናብ ወንበሩ ንክምለስ ዓብዪ መስዋእቲ ከፊላ፣ ንኣፍሪካ መስዋእቲ ከፊላ ሰላም ዝገበረት ዓዲ እያ። ግርም። መንግስቲ ክህልዋ ዝገበረት ኣፍሪካ እያ፣ ዓዲ እያ። ደቡብ ሱዳን እውን ኣብ ዳርፉር እውን ንሪኦ ዘለና ነገር እዩ። ኣብኡ ዝነበረ ጎንፂ ሰላምን ሰላምን ክህሊ እናገበረት ዝፀንሐት ዓዲ እያ እሞ እዚ ክቕፀለሉ ዝግባእ ነገር እዩ እየ ዝብል። የቐንየለይ ኣይተ ምዑዝ ገብረ ኣምላክ፣ ፅቡቓት ሓሳባት እዮም ኣቕሪቦምለይ። ምናልባት እዚ ቃለ መጠይቕ እዚ ንገብሮ ዘለና ድማ መበል 38 ዋዕላ መራሕቲ ሕብረት ሃገራት ኣፍሪካ ኣብዚ ኣብ ከተማ ኣዲስ ኣበባ ኣብ ዝቕፅሉ ክልተ ሰለስተ መዓልታት ስለ ዝሳለጥ ንኡ መሰረት ጌርና ኢና እዚ ፃንሒት ጌርና እሞ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ከምኡውን ብሽም ተመልከትና ሕዚ እውን ደጊመ ከመስግኖም ይፈቱ። የቐንየለይ። ዝኸበርኩም ተኸታተልትና፣ ምስ ኣይተ ምዑዝ ገብረ ኣምላክ ዝነበረና ፃንሒት ነቲ ክትከታተልዎ ዝፀናሕኹም ይመስል ነይሩ። ካብኦም ብዙሓት ሓሳባት ወሲድኹም ከም እትኾኑ፣ ካብቲ ፃንሒትና ድማ ኣብ ገዛኹም ኮንኩም ንስኹም እውን ኢን ምሂን ንምባል ዕድል ዝረኸብኩም ከም እትኾኑ በዓል ሙሉእ ተስፋ እየ። ኣብ መጻኢ ሰሙን ድማ ምስ ካሊእ ጋሻ፣ ምስ ካሊእ ሓሳባትን ክንራኸብ ኢና። እንተን ሎሚ ምሳኹም ዝጸናሕኩ ኣነ ኣብርሃም መስቀሉ ነይረ። ሰላም። ኢትዮጵያ። ኣርእስተ ዜና። ዋና ጸሓፊ ሕቡራት መንግስታት ኣንቶኒዮ ጉተሬስ ኣብ ኣዲስ ኣበባ መበል 38 ጉባኤ መራሕቲ ሕብረት ኣፍሪካ ንምስላጥ